least for ተኣኻኽበት ኣብ ቦታ ተኣከብኩም የሕዋተይ ደቀይ እንኳዕ ብሰላም ተራኸብና። ሽመይ ትርሓስ ኣብርሃም ይበሃል። ኣብ ሼል ከዓ ይቕመጥ። ብዝተገበረለይ መልእኽቲ እኳ ኣይኮነን፣ ናይ ኣጋጣሚ እየ ሰሚዐዮ። ኣብ ፌስቡክ ተዘርጊሓስ፣ ቴሌማርክ ዝኣታ ክገብሩ ኢለ ሸለል ኢለ ሓሊፈ እያ ዝገርመኩም። ንጎ ኣጋጣሚ፣ ተመስግኖ ዝደሊ ኪሮስ ቴሌፎን ደዊሉ፣ ደዊሉለይ ብንጎ። እዚ እንታይ ኢለ ትነግር ድብለለይ ኢለ ዓፅየ። እንደገና ደዊሉለይ ሓደ ነገር ኣሎ ማለት እዩ። ከምዚ ኣላ ኢሉኒ፣ ኦኬ ክብገስ ኣለኒ ኢለ። ምክንያቱ፣ ንሕና የድልየና ኣሎ ምጥርናፍ። ብፍላይ ብደረጃ ኖርወይ ዝተበፅሐ የለን። የቕንኣኒ ከዓ እዚ በዓል ኣሜሪካ ዓዲ እንግሊዝ ዝገብርዎ ዘለዉ ምጥርናፍ። ብዘይገድስ ፖለቲካዊ ኣረዳድኣ፣ ብዘይገድስ ፖለቲካዊ ኣረዳድኣ ሃገር ምድሓን ግን ተገድሰና ኣላ ሕጂ። ሃገር ክትድሕን እንተኾይና ከዓ ኢድን ጓንትን ክንከውን ኣለና ዝብል፣ መሰረታዊ ኣረዳድኣ ኣለኒ። ኣነ መምኪን ኣብ ቃልሲ ክንዲ ዕድሜኹም እየ ተቃሊሰ። ክንዲ ዕድሜኹም ንስኻትኩም ዘለኹም ዕድመ መምኪን ጓል 17 ዓመት ክብለኩም ይኽእል። ስጋዕ ሕጂ ኣብ ቃልሲ ኣለኹ። ዓደይ እውን ኣይረኣኹን። ናጽነት ኮይና ዓደይ ዝረኣኹ ይኮን። ኣብ ኖርወይ 7 ዓመት እየ ገይረ። ኣብ ሱዳን ኣብቲ ሕማቕ ኩነታት ምስ ዝገባት ስርዓት እንዳ ተቆራቆስኩ ከዓ ናብ ኖርወይ መፅአ። ንፀገምቲ ኩነታት ዝነበረ። ስለዚ ሃገር ከነድሕን ሃገር ውሕስነታ ከነረጋግፅ እንተኮይና ከዓ ኢድን ጓንትን ኮይንና ኢና ከነረጋግፅ ንኽእል። ኣብዚ ደንበ ፍትሒ ተሳትፎ ደቂ ኣንስትዮ ይውሕድ ኣሎ። ሰናይ ዝሃበቶ መግለፂ እኹል እዩ። ኣነ ብዙሕ ክገልፅ ካብኡ ኣይክእልን። እቲ ሕቶ ዝሓተተትኩም ንዓኻትኩም እዩ። እተን ደቂ ኣንስትዮ ክሳተፋ ክገብራ ዘለዎን ከዓ ናትኩም ግደ እዩ። ህግደፍ ብሓይሊ ደቂ ኣንስትዮ ደው ኢሉ ከም ዘሎ ኩላትና ኣይንፈላለየን ኢና። እሞ ንሕና ኸ ደለይቲ ፍትሒ ሓቂ ይምፃእ፣ ሓቂ ይንገስ። ንሕና ነንፍሶ ዝነፍሰና ዘሎ ንፋስ ኣብ ወፃኢ ህዝብና ከዓ ክንድኡ ክነፍሶ ንቃለስ ኢልካ ምዕጣቕሲ ከም ገበን ተወሲዱ። እሞ፣ እንታይ እየ ክብለኩም፣ ከምታ ዝበለትኩም ሰናይት ኣሳትፍወን ተን የሕዋትኩም፣ ኣሳትፍወን ኣንስትኹም፣ ኣሳትፍወን የዕርኽትኹም። ይምፃ የስፍሕኦ። ካብ ዝገርመኩም ምስ ደቅኹም ተመጻኹም ሕማቕ ኣይኮነን። ደቅኻ ሒዝካ ትመጽእ ምዕቡል ዓዲ ኸ ኣለና። መጻወቲ ቦታታት ከ ኣለዎ፣ እቲ ንካረዮ ገዛውትታት ማለት እዩ። ግደፍዎ ኣብ መጻወቲ ዘይብሉ። ስለዚ ተሳታፍነተን ከረጋግጻ የሕዋትኩም፣ ኣንስትኹም፣ ደቅኹም፣ መሓዙትኩም፣ ጎረቤትኩም ናትኩም ግደን ሓላፍነትን ይኸውን ማለት እዩ። ካልእ እቲ ክብሮም ዝገለጾ ኣነ ካብ ናይ ክብሮም ኣረዳድኣ ኣይፍለይን እየ። እሱ እቲ ኩነታት ናይ ቃልስና ህላውነትና ዘሎ ማለት እዩ። ኣበይ ግን ክመጸኩም እየ ብዝያዳ፣ ኣብዚ ፌስቡካት እውን ትርእይዎ ትህልዉ፣ እንዳወፀ ዝኸይድ ዘሎ፣ ንቕሎ ኣዴታ ህዝብን ሃገርን ምድሓን። ንቕሎ ኣዴታ ህዝብን ሃገርን ምድሓን ዓመቱ ገይሩ ኖቨምበር ኢና ኣቑምናዮ። ኖቨምበር ደቐምናዮ ኣብ ዴንሃግ ሰላማዊ ሰልፊ ጌርና ነርና። ምኽንያቱ ሰላማዊ ሰልፊ እሱራትና ይፈትሑ ኢልና ብ2018 ኣብኣ ዝዝክራ ደርፊ ዋላ ንሆላንዳውያን ዘደነቐት ጸባ ዘይጸገቡ ዕምበባ ፊዮሪ ኣደ ደሃዮም ግበሪ እንዳበልና ንናይ ሆላንዳ ጽርግያ ስጋዕ ናይ ዴንሃግ ከይድና ማለት እዩ። እቶም ዕምበባ ፊዮሪ ዘይጸገቡ መን እዮም? ንስኻትኩም ኢኹም። መን እዮም? እቲ ፍቕሪ ስድራ ርሒቕዎ ዝዓቢ ዘሎ ወደይ መንእሰይ፣ እቲ ፍቕሪ ጎረቤት ርሒቕዎ ዘሎ ወደይ መንእሰይ። ንሕና ካብ ሕብረተሰብና ርሒቕና ኢና። ምኽንያቱ ደርሓቐና ከዓኒ እዚ ፋሽስታዊ ስርዓት። ኣነ ንህግደፍ ፋሽስታዊ ስርዓት እየ ኣቐሚጠ፣ ከምኡ እዩ ከዓ። ልዕሊ እቲ ፋሽስታዊ ዝገበረ ስራሕ ስለ ዘሎ ኸዓ። ስለዚ ከምዚ እንዳበልና ውዒልና፣ ድሕሪኡ እውን፣ ክሳይ ጌርና፣ ወርክሾፕ ጌርና ናይ ሰለስተ መዓልቲ ብደረጃ ደቂ ኣንስትዮ ብኖርወይ፣ ብደረጃ ናይ ኤውሮጳ ክንቀውም ኢልና ማለት እዩ። ዋትሳፕ ከፊትና፣ ኣብ ዋትሳፕ ዘይንፋለጥ ካብ ሙሉእ ኤውሮጳ ከዓ ተራኺብና። ስጋዕ 100ን ገለን ንኸውን ደቂ ኣንስትዮ ዘይንፋለጥ ኢና። ካብ ዓዲ እንግሊዝ፣ ካብ ጣልያን፣ ኮታስ ካብ ሙሉእ ኤውሮጳ፣ ምናልባት ካብ ፈረንሳይ ኣይረኸብና። እቲ ካልእ ግን ብምሉእ በፂሕናዮ ማለት እዩ። ስለዚ ኩላትና ምስ ተኣከብና እንታይ ሓሳብ ኣምፂና? እቲ እዋን እቲ ኸ እንታይ እዋን ነይሩ? ኢሳያስ ነዴታትና ዘይረኸብኦ ናፅነት መፂኡ ከብዱ ልቡ ዘይወቕዓሉ። ኢሳያስ 25 ዓመት ኣይከሰርናን ዝበለና እዋን። ኢሳያስ ብኢትዮጵያን ብኤርትራን ምዝራብ ገበነኛ እዩ፣ ብገበን ከሕትተና ዝገበሮ ኣዋጅ ኣዊጁ። ከም ኣዴታት ተሰሚዕና፣ ከም ኣዴታት ሓዚንና፣ ከም ተቓለስቲ መዋእልና ዝተቓለስናሉ፣ ክንደይ ጀጋኑና ዘሕለፍናሉ፣ ደቅና ዝተደገምሉ ክከሓድ ከሎ ከዓ ኣደ ሓኒና፣ ኣደ ተበጊሳ። ዋ፣ እሞ ጉባኤ ንወርሒ 6 እንተኾይኑስ ገለ ደኣ ዘይንገብር? እዚ ኢሳያስ።